سينما سمرة كمسجنا كفوتو. ثانك يو سو ماتش. اوكي ابزي زحلف صوتات قفح عوت ليفربول توتنهام سيتي كمي تقولصو. مجمرتا ناي نزل في سبورتنا تحدثتي كل زي ساعتين كسبينا نافنا نبينا لكنا دمان شامن حسابهم كهو من كنبال بس قاطعين تقدم دسلني نابتي عرستنا بملاس يا بزحالة قدام السنبت مثل سيتي توتنهام ليفربول كرز وانا عوتين حافسان واتين ናይ ኣስቶን ቪላ ናይ ሊቨርፑል ርእሲ ኣስቶን ቪላ ምዕዋት ኣስቶን ቪላ ብልክዕቲ ዓመት ዘንፀባረቐቶ ብቕዓት ምስ ተራእየ ሎሚ ዓመት እውን ተፃወትቲ ወሲኾም ዝሓሸ ዓቕሚ ሒዞም ክኣትዉ ትፅቢት ነይሩ ግን ከምኡ የለውን ኣብቲ ባይታ ሊቨርፑል ድማ እቲ ዝሓለፈ ኣብ ርእሲ ኣብ ልዕሊ ኒውካስል ዝረኸብዎ ዓወት ሳብ ክንደይ ከም ዘናቃቅሖም ሳብ ክንደይ ናብ ርእሰ ምትእምማን ከም ዝመለሶም ዝምስክር ፀወታ እዩ ነይሩ ብዝቐለለ ድማ 3-0 ተዓዊቶምሉ ክወፁ ክኢሎም ኣለዉ ምናልባት እቲ ሓደ ሊቨርፑል ሕማም ርእሲ ወይ ድማ ርግኣት ከልግቦም ዘሎ ናይ ሳላሕ ጉዳይ እቲ ፀገም ድማ እቲ ናይ ዓዲ እንግሊዝ ናይ ምስግጋር ታይም ተዓፂ ክነሱ ናይ ደለይቲ ሳላሕ ግና ክቅፅል ምዃኑ እዩ ንክልተ ሰሙን ስለዚ ብፍላይ እንተራ ሳላሕ ክፀንሕ ኢሉ ኣብ ሊቨርፑል በዳሂት ጋንታ ከም ትኸውን ኣብዚ ዓመት ይረኣየካ ምክንያቱ እቶም ዝተፈርሑ ናይ ማእከል ሜዳ ተፃወትታ እውን ኣብ ድሓን ምውሃድ ኣለዉ ማለት እዩ ብፍላይ ዶሞንክቲ ቀዳመይቲ ጎል ዘመዝገበ ማለት እዩ ኣዝዩ ምንቅስቃሳቱ ኩሉ እቲ ሜዳ ዘርእዮ ኮንፊደንስ ታክቲክስ ገለ ከምዚ ሓድሽ እውን ኣይመስልን ነዚ ሊግ ማለት እዩ ስለዚ ድሓን ዝኾነ ማለት ኣብዛ ዓመት ዝስ ድሓን ዝኾነ ደረጃ ክሕዙ ዝኽእሉ ኮይኑ ይስማዓካ ብፍላይ እዚ ናይ ሳላሕ ጉዳይ ተተረጋጊዩ ማለት እዩ ናይ ቶተንሃም ኣነ ክሳብ ሕጂ በርንሌይ እዮም ስዒሮማ ዘለዉ 5-2 በርንሌይ ኢና ከምዚ ኣዝዩ ተመክሮ ዝሓፅሮም ፀወት እዮም ዋላ ኣሰልጣኒኦም እውን ኣብቲ ድሕሪ ፀወታ ዝሃቦ ርእይቶ በቃ ብዙሕ ሲ ይጎድለና ኣሎ ኢሉ ማለት እዩ ስለዚ ኣብ ጥሪ ሓደ ምኩራት ዝኾኑ ተፃወቲ ወሲኾም እንተደኣ ክብድህዎ ተዘይፈቲኖም ነዚ ፕሪምየር ሊግ ፈታኒ እዩ ስለዚ ናይ ቶተንሃም ስጋር ሕጂ ንዓይ ዋላ እቲ ተኸታታሊ ዓወታት ኢናፍ የለን ገና ኣይተፈተኑን ዘለዉ ማንቸስተር ኣብ ሕማቕ ሰዓት ረኺቦም ምናልባት 2-0 ምዕዋቶም ከም ፅቡቅ ጎኒ ተራእዩ ይኸውን ግን ከም ቀፃልነት ዘለዎ ኮይኑ ኣይስማዓንን ኣሎ ምክንያቱ ኳሊቲ ናይ ተፃወቲ ሒዞሞ ዘሎ ክሳብ ክንደይ ከሰጉሞኒ ኣይደነው ግን እቲ ዓወት ግን ፅቡቅ እዩ ማለት እዩ ዘመዝገብዎ ናይ ሲቲ ያ ከምቲ ዝበልና ኩሉ ግዜ ኢቨን ጓርዲዮላ ጎዲሉ ጥራይ ዘይኮነስ ተፃወቲ እውን ሓደ ብሓደ ካብቶም ቆም ተሰለፍቲ ዋላ እንተጎደሉ ኩሉ ግዜ ኣብ ሲቲ ፀገም የለን ምክንያቱ እቲ መቀየሪ እቲ ተቀያሪ ዓቕሚ ኣዝዩ ኳሊቲ ዝኾኑ ዛትስ ዋይ ከዓ እቲ ነተን ፕሪምየር ሊግ ዋንጫ ክወስዳ እንተረኣ ኮይነን ተን ተወዳደርቲ ዝበሃላ ጋንታታት ሲቲ ንምንታይ ዕምቆት ጋንታ ወይ ኳሊቲ የድልየን ከም ዘሎ ካብ ሲቲ ኢኻ ትመሃር ማለት እዩ ምናልባት ኣብ ናይ ሲቲ ሓንቲ ተዛርብ ነጥቢ እንታያ ካልአይቲ ዘመዝገቡዋ ሸቶ ኦፍሳይድ ኣይኮነትን ተባሂላ ኣካንጂ ኣፍታ ኣብ ኦፍሳይድ ነይሩ ነጢሩ ይሕሊፍዋ እታ ኩዕሾ እቲ ጎልኪፐር ድማ እቲ ናቱ ምንቅስቃስ እንታይ እያ ትብል ተሓግሲ እቲ ተፃዋታይ ኣብ ኦፍሳይድ ዘሎ ኣብታ ዋላ ብምትንካፍ ይኹን ዋላ ብዘይ ምትንካፍ ኣብታ ትምዝገብ ጎል ወይ ድማ ኣብታ ኩዕሾ ሲ ዝኾነ ኣበርክቶ ክህልዎ የብሉን እያ ስለዚ እቲ ጎልኪፐር ድማ ምናልባት ከርክባ ይኽእል ነይሩ ይኸውን በቲ ትሪኦ በቲ ዝረአ ዝነበረ ምንቅስቃስ ማለት እዩ ግን እታ ናይ ኣካንጂ ዝገበራ ምንቅስቃስ ግን ኣብቲ ናቱ ቴምፖ ኣባላሻት እያ ማለት እዩ ከመይ ኢላ
ሸቶ ተባሂላ ምናልባት ፍልሃም ዝገረመኒ ነገር ብጣዕሚ ብኮንፊደንስ ከፊቶም እዮም ዝፃወትዎም ነይሮም ሲቲ ማለት እዩ እታ ሸቶ እቲኣ ከዓ ኩሉ ግዜ ሓደ ሸቶ ብፍላይ ብዘይግቡእ መንገዲ ኣባኻ ክውሰን ከሎ ዝፈጥሮ ኔጌቲቭ ነገር ኣሎ እሞ ሲቲ ተኣክል ጋንታስ ብዘይ ንሱስ ከባድ ጋንታ ከምኡ ዓይነት ዘይቅቡል ዝኾነ ኣይደኖ ኣነ ወላ ሓንቲ ኣይተረዳእትንን ብተደጋጋሚ ዘሎ ባይዘወል ኣብ ፕሪምየር ሊግ ዝናይ ዳኝነት ጌጋ በቃ ከምዚ ክሎምዶ ዲና ዘለና ክሳብ ሓንሳ ኩዕሾ እግሪ ክፀልእ ዝገብር ውሳኔታት ኢኻ ትርኢ ሶ ከምኡ ነይራ እዚኣ ዓብ ፅልዋ ከም ዝነበራ ኣብ ፍልሃም ትርዳእካ ብድሕሪ እቲ ጎላት ሒዙ ሃላንድ ሰለስተ ሸቶታት ኣመዝጊቡ ከምቲ ልሙድ ስለዚ ሃላንድን ሲትን ኣብዛ ዓመት እውን ደው ዘብሎም ኣሎ ዲ ኮሽን ማለት እዩ ፆታውን እሱ ይነገርና ኦኬ سعرت ناي تشيلسي نيوكاسل انك ناي نيوكاسل انت جميرنا كاب بزعبا سعرت نيوكاسل مزرا بزعبا بلوس عقن ناي برايتن كتزارب تصوتا زقص باكا مالتي نيوكاسل كم تزرع انا يبز حلفه تصوتاهم يلنا نيرنا مش تي بعسرته تصاوتي بليفربول زوردهم سعرات تي عبسنا امرهم حدا قالتاو ነገር ክፈጥር ምዃኑ ርዳእካይ ኣብቲ ፆታውን ንሱ ይናርግና ናይ ምዕዋት መንፈስ ኢኻ ዘይትርእየሎም ማለት እዩ ምናልባት ኣይደኖ ድሕሪ ቁሩብ ማለት እዩ ዊናው ንፈልጦ ኢና ናይ ዓዲ እንግሊዝ ሜድያ ኣዝዩ ንዓይ ማለት እዩ ምናልባት ወርቃዊ ርእይቶ ክኸውን ይኽእል ብጣዕሚ ይዘዳሉ ንኣሰልጣኒ ናይ ኒውካስትል ወዲ ካልእ ሃገር ነይሩ እንተዝኸውን እቲ ነቐፌታ ድሮ ጀሚሩ መሃለዎ ነይሩ ሶ ድሕሪ ቁሩብ ግን ኣይተርፍን እዩ ትዛረቡ እዮም ነታ ናብ ካልእ መድረክ ትማጣጠር ዘላ ኒውካስትል ይበቕዓዲ ዝብል ሕቶታት ከም ዝለዓል ፍሉጥ ነገር እዩ ማለት እዩ እንታይ ኣነ ተዓዘብክዎ ነገር ኣብቲ ነቲ ፀወታ ኣንቢቡሲ ሓደ ነገር ኣብ ምቕያር ኣነ ብዙሕ ኣይተረኣየኒ ኣብዚ ሓለፈስ 10 ተፃወቱ ክተርፉ ከለዉ ሊቨርፑል ንኣሌክሳንደር ኢሳቅ ከውፆ ይነበሩ ኣብ ርእሲ ኣጥቃዓይ ክውስኽ ነይሩ ምክንያቱ ምጥቃዕሲ ምክልኻል ጋንታ ድሕር ተጥቃዕ ኣለኻስ ከምዘይ ተጥቃዓካ ትገብር ኣለኻ ማለት እዩ እሱ ግን ነቲ ኣብቲ ምክልኻል ናይ ሊቨርፑል ሽግር ዝፈጥር ነበረ ኣሌክሳንደር ኢሳቅ ኣውፅይዎ ሕጂ ኣብዚ ፀወታ እውን ትሪኦ ነገር እንታይ ነቲ ዓይነት ናይ በዳህነት ናይ ጋንታታት ዝምልስ ታክቲክስ ኣይንሪኤሉን ኣለና እንተ ናይ ብራይተን ግን ኣነ ኣዝዩ ማለት እዩ ብምስጠኒ ነገር ሎሚ ቀደም ባርሴሎና ንድነቕ ነርና ምቅብባል ኩዕሾ ኮንፊደንስ ኣት ኤኒ ታይም ኩዕሾ ዝቀባበልዎ ሎሚ ንዓይ ኣብ ኤሮጳ ኣብ ዓዲ እንግሊዝ ኣይኮነን ኣብ ኤሮጳ በዚ ታክቲክ በዚ ቲክታክ ዝበሃል ኣፃውታ ንብራይተን ተርክብ ጋንታ የለ ካብ ድሕሪ ኩዕሶ መስሪቶም ክፃወቱ ከለዉ ኣይደኖ ከምዚ ዓባይ ጋንታ እያ ጓርዲዮላውን መስኪሩሎም ቀዳመይቲ ኣይልዋ ካብ ድሕሪ ኩዕሶ መስሪትካ ብምፅዋት ማለት ድሓር ክንመፅእ ኢና ኦናና ኩዕሾ ሙሉ መዓልቲ ክሕዝ ውዒሉ ኣብ ናይ ማንቸስተር ፀወታ ማለት እዩ ግን ተንኳዓሳሱ ንቅድሚት ኣብ ምኻድ ሽግር ነይርዎን ኣብ ብራይተን ግን ኣብቶም 11 ተፃወትቲ ኢኻ ከምኡ ዓይነት ሽግር ዘይትርኢ ብፍላይ እዚ ኩዕሾ ኣፅኒሕካ ተፃዋታይ ካብቲ ተታሒዙ ዘሎ ተፃዋታይ ወፂኡ ቦታ ንክሕዝ ኩዕሾ ደፅንሕሉ ሜላ ብጣዕሚ ዘድንቐኒ ተዓወትካ ኣግብኦም ናይ ብሓቂ ብራይተን ካብዚ ፅባቐ ናብ ሰዓት ዝብፍላይ ካብተን መቐረት ናይ ፕሪምየር ሊግ ኮይነን ዘለዋ ጋንታታት እየን ሎሚ እውን በዳሂት ኮይና ብዓብዩ ዝሓለፈ ከቢድ ስዕረት ኣጋጢምዎም ስለዚ እቲ ሜንታሊቲ እውን ትሪኦ ማለት እዩ ኔክስት ፀወቶም ምስ ቅልል ዝበለት ጋንታ እውን ኣይኮነን ምስ ኒውካስትል ከምኡ ዓይነት ዓወት ንምዝጋቦም ኣነ ክድነቕኩም ክሓልፍ ኣይደልን ናይ ቸልሲ እቲ ዘይርጉእነት እዩ በቃ ኣነ ኣብቲ መጀመርታ እውን ኢለየ ዝነበርኩ ማለት እዩ ሎሚ ዓመት እንታይ ኢና ክንፅበዮም ቸልሲ ዝብል
بقى سربرايز انت راه زي جيرو مناسي تي تخكل ذا ستيجز ان توب فور وارادر وين وانش از وارادر بزي خوينا ايسمعني معناته ابتوشت تي تيم بزح ناي موحد حتو الله سبيشال دي تروي كوين دولو شتنا مزغار صيغان مالتي ስለዚህ እዚ ኩሉ ገንዘብ ኣፍሲሶም ኣብኣ በፂሖም ንምንታይ በቂቆም ንዓይ ኣይተረዳእትንን ማለት እዩ ምክንያቱ ሓደ ቀታሊ ኣትከዓይ የድልዮም ነይሩ ሕጂ እውን እቲ ፀገም ክሳብ ዘይፈትሕዎ ኣይ ቲንክ ክሽገሩ እዮም ዝዓመት እዚ ኦኬ እቲ ዝዓበየ ዝነበረ ብዝሓለፈ ቀዳመ ሰንበት ናይ ሰንበት ዝነበረ ፀወታ እዩ ዓብዪ ትፅቢት ዝተገበረሉ ኩላትና ብሃንቆታ ተፀበናሉ ማለት እዩ ፀወታ ኣብ መንጎ ኣርሰናልን ማንቸስተርን ንትፅቢት ኣፍቀርቲ ኩዕሶ እግሪ መሊሱ ዶ ትብሎ ሕቶ ያ መሊሱ እዩ ዝመለሰሉ ምክንያት ግን ትዝዓበየ ማለት እዩ ተፃወቲ ኣርሰናል ዝበዝሕ ዝፈጥርዎ ዝነበሩ ዕድላት كتقامل سنة زي كذا. to be frank نزارب تراقينا رنعنا مانشستر انتايري اتي نافت ميرا خاطر كلوس بلك عوت اوكي تاكتيك هذا تاكتيك حيز خمس مسأتين هاك الرأي كاي نتي افت مجمرتا كل جزء ارسنال تجمر كله ازي وحزب زلوا من قديهم دقاقيمهم زخرقحو سلازي نازي كبرج تدالي 5 ساعات وراي كايغن اتي ناي معوات منفس تي عوت دليم ناي بحق مسيوم زبلغن معي اي تراين لمنتاي تراي كان غزي غطفو هاب كندي دا جميرو لمنتاي غزي غطفو مالسي جي كنقبولو زي نغير تايمس مانشستر عباي غان اميداب زي ميداد بهال ነገር የለም مو نيمرت كندي ግዜ ተመላሊሶም ዝተዓወቱሉ ሜዳ እዩ ምናልባት ኣብ ዝሓለፈ 4 ፀወታታት ተሳዒሮም ኣለው ኣብ ኢመረትስ ምናልባት እንታይ እቲ ስቶሪ ቅየር ዲደሎ ገለ ግን ሓፈሻዊ እቲ ዝረኣኽዎ ነገር እንታይ ማንቸስተር በዳይ ጋንታ ኮይና ኣይመፀተና ኣርሰናል እንታይ ዳ ኣርሰናል ግን ዝረኸቦ ዕድላት ክጥቀሙ ስለ ዘይከኣሉ ብፍላይ ሃቨርትስ مساحات وحشة يناينا مالتي الترئيسي كله زغني نقفيتا مليسو زقادت جيجا يفتسيمو بلكا أبزيا في اللاي مالتي زي خزارة في الناس اللي نقدر انت حنسابسي كم سب حسب كالنغاس نحاده تصواتايسي أوشتي سلسته تصواتاتات كندزز أكل نقفيتا أيضا قرب دايلو لو حدا تماد سمع نيره اباقي تغيرنا لنا افكار السعودرس اباقي تغيرنا لنا زي استصحفنا انبيبنا نقبل يلو مالتي نمنتاي تقوم 10 غزي قوم عينت نقفيتا زدل دلو ماسي بروح يكون الثاني انتاي مالتي ابرت سمقالو يكون ግን كساب كندو نمنتاي ኣብ ሰለስተ ጾታታት ይፈረዳሉ ዓመት ሙሉ ብቕዓት ኣብይዎም ተመሊሶም ዝሰርሑ ተጻወትቲ ኮሪና ኢና ግሪልሽ ኮ ቀዳማይ ዓመቱ ክንደይ ድኻም ተራእይዎ ኣብታ ዓመት ኣብታ ኔክስት ዓመት ግን ሲቲ ፕሪሚየር ሊግ ተዕወት ቻምፒየንስ ሊግ ተዕወት ሓባበርክቶ ዝገበረ ተጻዋታይ ኮይኑ ማለት ሕጂ ናይ ሃቨርትስ ነቐፌታ ቁሩብ ካብ ልክዑ ሓሊፉ ማለት ሕጂ እንታይ ኢና ንብል ዘለና ካብ 12 ነጥቢ 10 ነጥቢ ዝሓዘት ጋንታ دل أرسنال قلت نقفيتا قرب تجانين له من البعض أنا ناي أرتيتا بزيا مش تي كم زي متوري أنا نقفيتا داي لك نرايس نهافرتسن ولا تيمبر ده زي سبر كم جمر تاي أبتي قام 10 حدا تيوه ديكلان رايس صراحة ولا صراحة هنا تيمبر دلاي جبران مسبر تعالي هافرتس تي ارتيتا انتاي يدللو منالبات بزحات بزح نقفيتا يدمصلو لكن كابونا قوسي تي تابرسي تصعنو غودلس كاب تقام 10 حدا اوصيو كما جمرتا مالتي
حجي كجبر أيكلي معناته دحر كوف هابيلو انتي إلو زحسب دولو نتتصاوتي بقى أيكالتان صنع يتمنى أختو سلازي ماليش متسع كيسئل إيو كوين سمعنا معناته كان مجمورت أجن كلو تتصاوت تروسارد كله فيرا كله نعو ما قدموا بالنقطة ببن إشتاي دحر عرفت تغيروا الدعتور نابتين بونت زمت أودو محاشنيرو تبلي خاقم رئيتو مالتي حفشاو جن كان بعلاتا مالي إسران شو عطن دقيق I think راشفورد كلتا ويقلق عشة تنكيفو نيرو سقابتا عشة شوتا زمز قراق عشة موتو مالتي سقابتا ساعتيا تزقر النقر حتى إسران شو عطن دقيق تدقاقامي كورنا حنر نيرنا تدقاقامي مارتينيلي بيساكا خشقرون نيرنا بزح فتنتات كقوبرن كله ميزان صوتاقن مس مانشستر نيرو تايقرن لمن تايقن مس مانشستر نيرو I think تربزع زي وانا انا يحيزواني تاخذ الشغل اوكي بركة سيستم تايمين كندي هولد جيرا يا تقصر الساعة تقصر كعشة مسريتهم كوتس ينسو لسرح نيرو ابتبعي كوين قل بفلا وان بيساكان $10 فنقل ابزي عبترا تصوتي كالون ذات سواي كا ناب راشفورد سقاق اسران شو عتن دقسي كل تقعشة تنكيفون قل بنا مان اتاسان سيتون هافرتس يبو من هافرتس جيجا ناب راشفورد بتصحمالت هافرتس يكون يبو قل بناتو جيجا حجي سقابز الساعات زي مانشستر نعوت تدالوت قان تخوينا نعي اي ترى انت تاشتون بعلا مستمزقبت من البات قلتوش زغونا قبل ملسني ارسنال انت ليه متصنيرو كان ملكع محازه يسمعني مانشستر زحاشه صوتا خصاوتو نفسهم كገልጹ مخاعد ግን نبعلا I don't know ከመይ ክሳብ ክንዱ እቲ ካብቲ ሴሌብሬሽን ኣይተመለሱን ይበሉ እቲ ሴሌብሬሽን ዝገበሩሉ ግዜ ኣውፂኻሲ ኣብ መንጎ ተን ክልተ ጎል 35 ሰከንድ ፍልል ጥራይ ነይሩ ስለዚ ነታ ብዓቢ ማንሲት ብሓደ ዓባይ ኦፖርቹኒቲ ዝረኸቧ ዕቅቧ ይከኣሉ ድሕሪ ድማ ፀወታ ከም ዝረኣና ይኾን እንጂ ብሓፈሻ ወላቴና ድሕሪ ፀወታስ بتصاوت كم تحقوسه قال يقليسو منالبات اوكي الشوطات سلازي تمزغبه في هافرتس غبورو ودو حشود صحاتو ساكاو اند حرس حيت نيرو اذا سلازي تمزغبه منالبات ابمود سغامود دقيق سلازتصحو تاي يبني راح تنتان سغاب ساعات زود ارسنال نتغزي بناتهم سنفنا ما ابو صحم منبر ما مانشستر عقمي يكون او تسكو يبني سلازي انا تا بصبيع مانشستر ايراخوان اوكي سلازي تي اقول مصحت دقيقي تنبلو دنا ناي تعذبتي حتى ويتسميت مليش نبلو دنا نمبر ميزاناو زخونه صوتا اي نبره اوكي مساب اخلو حتى كم ذا ملس لك تزارب له حسب كان يلكا عوت ارسنال امو اودو ساعات بز تمزغباتن كلته شوتات بانصار خا مانشستر ناي غراناچو جول كاني بتصبيب كاب صوتا وصاته تباهيلا اوفسايد تباهيلا تسريزا كا موها سعرت مسكاما نزمت صوتا صلوا انتايو صلوا انس انتايو كابتن غانتا اوا يا ارسنال ردو ነገር ከምዚ ዓይነት ዓወት ክሳብ ክንደይ ፖዚቲቭ ዝኾነ ኤነርጂ ህብ ርዱእ ነገር ምክንያቱ ብፍላይ ታናይ ጋናቸው ጎልሲ አይ ዶንት ኖ አነ ኦፍሳይድ ትባሃል አይ ተጸበቅዋ ታናይ ኦፍሳይድ ሲስተም ሲ ደው ኢሉ ክሰርሓን ኮሎስ مالس معرتي اوكي اوفسايد تبعيلا جن كوما عينت رسمه امامانسي كما يجرك تقبر مو صاب اي ثينك 87 مينيت قال بس حنيرو هاد ساعات تثبت طعمها عندي انا اي منالبات كمانسي كاب جوسس اللي اتفياتا فشو اقودو فاول تفصيم كوين قال يتصبني رمبر
በተመጀመርታ ዘርአይና አንግል አይትመስል ነይራ ቴንሃጉን አይተቀበላ ምናልባት ቴክኖሎጂ ናይ ብሓቂ ድዩ መስኪርዎ ገለ እዚ ክንብል ኣይንክእልን ግን እታ ጎጥያ ዩናይትድ ካብ ምስራዛ ማለት እዩ ካብ ሰማይ ኣውሪዳቶ ምክንያቱ ኣብቲ ደቂቕቲ ታሸቶት እያ ፀዲቃ ነይራ እንትትኸውን መቸም ነተን ደቃይቕ ተኸላኺሎም ክወፁ ምተሸጎሩ ዶ ምናልባት ከዓ ሓንቲ ጎል ተመዝጊባ ናይ ማዕረ ውፅኢት መረኸቡ ኮኑ ተዘይኮኑ ግን ወላ ተፃወት ኣርሰናል ከምዚ ዓብይ ዝኾነ ፅልዋም ፈጠረት ነይራ እሳ ምስራዛ ማንቸስተር እሱ ትጓህቲ ከይተወድአ ከሎ ከዓ መልሱ ሸቶ ተመዝጊብዎም ማለት ስለዚ ማንቸስተር ምናልባት ከምቲ ብሩኖ ትዘርአናዮ ስፔት ናይ ምቅላስ ገለ ከምዚ ተቐፂልና ማለት ኣብዚ መፅእ ፀወታታት ሪዛልት ከነምፅእ ንኽእል ኢና ዝሓሸ ደረጃ ክንበፅሕ ንኽእል ኢና ኢሉ ግን 3-1 ተሳዒርካ ወፂኻ ዘርአናዮ ናይ ምቅላስ ስፕሪት ኢሉ ምግላፁ እንታይ እታ ሓንቲ ወይ ዝበልኩ እያ ማለት እዩ ማንቸስተር ሲ ኣትሒቶማ እዮም ነብሶም ኣትዮም ኣብ ቅድሚ ኣርሰናል ኮይኑ ዝተሰማሐኒ ማለት እዩ ምክንያቱ ነዊሕ ዓመታት ኣነ ናይ ማንቸስተርን ኣርሰናልን ፀወታ ተኸታቲለ እየ ካብቲ ብዝክሮ ግዜ ድማ ኩሉ ግዜ ንኣርሰናል ኣብ ውዱእ ሰዓት ሸቶ ብምምዝጋብ ክቐትልዎም ክንደይ ዓመታት ኢና ድሕሪ ፀወታ ኩሉ ግዜ እቲ ናይ ኣርሰናል ብዙሕ ግዜ ፅቡቅ ፀወታ ይፃወቱ እሞ ተሓወት ማንቸስተር ይወስድዎ ሽዑ ዝበሃል ዝነበረ ዘረባታት ማለት እዩ ዳኛ ከምዚ ጌርና ገለ ፅቡቅ ናይ ምውድዳር መንፈስ ኢና ርኢና ገለ ዝብል ዝነበረ ሕጂ ሎሚ ብግልባጡ ካብ ማንቸስተር ሰምዖ ኣለኹ ማለት እዩ እቲ ንዓይ ኣዝዩ ፖዚቲቭ ኮይኑ ዝስማዓኒ ነገር ኣብ ማንቸስተር እቲ ሓድሽ ኣጥቃዓይ ዘርኣዮ ኣቃውሙ ኣተሓዛኽ ዕሽኡ ክትፈርድ ከይንቅልጥፍ ዳኣ እምበር ምናልባት እዚ ተፃዋታይ እዚ ከምቲ ዝድለ እንተደኣ ማንቸስተር መፂሎ ሓደ ዓብይ ብክኦም ክፍታሕ እዩ እጂ እቲ ዝበሃል ዘሎ ለውጢ ናይ ሪዛልት ድማ ክመፅእ ተስፋ ገበ ተፃወቱ መፅኦም ስለ ዘለዉ ማለት እዩ ኣብዛ ፀወታ እዚኣ ግን ምናልባት ናይ ሰልጣኒ ናይቶም ተፃወቲ ሜንታሊቲ ከገድስ ኢዳ እምበር እቲ ኣብ ውዱእ ሰዓት እሞ ከምኡ ዓይነት ሸቶ ተመዝጊብካ ክትሰዓር ከለካ ዋስዕ ኣወንታ ዝኾነ ኤነርጂ ክህልዎ ይክእል ፈፂሙ እዚ ናይ ኢንተርናሽናል ፀወታ ምህላውሲ ዲያርላክ ሃራይ ካልእ ካብ ተዓዘብቲ ካብ ኮመንት ሕቶ መጫትካላ እሳ ከዓኒ ኣርሰናል ቻምፒየን ፕሪሚየር ሊግ ናይ ምዃን ተኽእሎ ኣለዎም ዶ ሕጂ እቲ ተሃዊፍካ እሞ ኣብቲ ውድድር የለውን ሲቲ በቃ ትልከፍ ጋንታ የላን ኢልካ ክድምድም ይከብድ እንታይ ማለት እየ እቲ ኩዕሾ እግሪ ክለዋወጥ ኣብ ሓፂር ግዜ ንሪኦ ስለ ዘለና ማለት እዩ እታ ናይ መወዳእታ ኣርሰናል ሲ ቴምፖ መፅኦም ዝቕፅሉላ ማለት ሓደ ቴምፖ ሒዞም ዝቕፅሉላ መድረክ ስጋ ሕጂ ኣይመፀትን ዘላ እዚ ናይ ትማሊ ዓወት ንዓይ ኦኬ እቲ ኣብ ውዱእ ሰዓት ከምኡ ዓይነት ዓወት ምምፃእ ፖዚቲቭ ኤነርጂ ከም ዘለዎ ተረዳዲእና ኢና ግን ክሳብ ክንድኡ እቲ ፀወታ ክኸይድ ከይግብኦ ዶ ነይሩ እንተደኣ ኢልካ ኣይግብኦን እዩ ስለዚ እዚ ፀገም እዚ ክፈትሕዎ እንተዘይክኢሎ ንሲቲ ትወዳደር ጋንታ ኣደላ ክብል ቁርቢ ከብደኒ እዩ ምክንያቱ ብዓብዩ ቻምፒየንስ ሊግ ይመፅእ ኣሎ ቻምፒየንስ ሊግ ጥራይ ዘይኮነ ናይቲ ዓዲ ውድድራት እውን ክህሉ እዩ ስለዚ ሙሉእ ብሙሉእ ትወዳደር እያ ክትብል ዘሰክፍ ብዙሕ ነገር ኣሎ ኣይትወዳደር እያ ክትብል ከዓ ኣይትኽእልን ኢኻ ማለት እዩ ምክንያቱ ትበዳህነት ናይ ፕሪምየር ሊግ ኣብ ቦትኡ ክሳብ ዘሎ ማለት እዩ ሲቲ እውን ጋረንቲ ኣለዎም ክንብልሲ ኣይንኽእልን ኢና ልክዕ ዋላ ተፃዋታይ ኢንጁር ኮይኑ ክትክእዎ ንሪኦም ኣለና ብዘይ ፀገም ማለት እዩ ግን ዝፍጠር ነገር ክሳብ ዘይፍለጥ ኣይ ቲንክ ሓቂ ድዩ ዋላ ስዒሉ ፌክ ዜና ድዩ ጓርዴላ ሲዝን ሙሉእ ኣይክህሉን ኣብ ሲቲ ሲ ኣብቲ
ሜዳ መጽሽ ኣይ ትመርሓኒ ገለ ዝብል ዜና ሰሚዕ ኣለኹ ክሳብ ክንደይ ውዒለ ሓዲሩ ጽልዋ ክህልወይ ተዳኒ ብሓቅኩም ቀፂሉ ማለት እዩ ግን ንዓይስ ከምዚ ክምልሳት ከበደና اوكي حوي دحين ناب كالع حتى نخنسجر اذا ناي دانينيت وسانيتات كما يصلوا نديرمرلي اغوانا فولو تبل تريل لها 10 دقائق يوسخ له دحر ناي قطر ناي وانش عالمي زي سيستم زي تاتاتي ولا بريمير لي each and every minute دتفات تقصر نيستريا ولا جاليريا بلاس اديشنال تايم አለው ሕጅስ بحفشتي ናይ ዳኝነት ውሳንስ ከመይ ከጽሉ አለው ትብራ ፕሪሚየር እቲ ግዜ ዝጠፍአ ምትካኦም እኮ ኣይ ማለት ፀገም ኣይምኾነን ግን ወላ ሓንቲ ኮንሲስተንሲ ዘይብሉ ውሳኔታት ይካተሉ ብዓብይ ናይ ትማል ፀወታ ኣነ ናይ ካብ መወዳእታ ኣቦል ተፈጸመ ፋወል ብሳሊባ ተመሊሶ ቫር ዘይምርኣዩ ብጣዕሚ ትገርም ትሆን ኣይትሆን እሞ ግን ቫር ተመሊሶ ክሪያስ ትጽበያ ኢኻ ማለት ናይ ሃቨርትስ ንዓይ ፔናልቲ ኣይኮነትን ኢልካ ክትውስና ምክንያቱ ቅድሚኡ ክንደይ ፀወታስ ክንደይ ፔናልቲታት ርኤ ምትንኻፍ ኣይነበርን ኣይኮነን ነይሩ ብልክዕ ነይሩ ምትንኻፍ ክልቲኦም ተጻዋትዮም ቀርቂሮም ኣብታ ቀዳሚት ተንኪፎይ ተንኪፎይ ቀርቂሮም እዮም ዋላ እንዳካይ እቲ ፌክ ዳይቭ ዶ የርኮውን ኢለስ ክንደይ ግዜ ይርአ ነይሩ ሶ ንሳን ባዕላ ፔናልቲ ኣይኮነትን ምባላ እታ ናይ ማንቸስተር አቡድ ኣብቲ መወዳእታ ዝተፈጸመ ፋውል ኣብ ፔናልቲ ቫር ተመሊሳ ዘይምርኣያ ንሓይ ማለሲ መልስ ዘይትረክበሉ ፍተን ተደጋጋሚ ቅድሚ ኢለከ ናይ ሲቲ ሩኡይ ዝኾነ ኦፍሳይድ ኣይኮነን ኢሎም ግዜ ወጥፎም ዝጀመሩ ተጻዋት ማንቸስተር ብፍላይ ኣብ ድሕሪት ማለት ሊንዶሎፍን ኮናና 50 ሜትር ኸውን ጎይ ኸይድ ኣጠንቂቆም ተመሊሱ ባይዘወይ እቲ ዳኛ ኣብ ዝሓለፈ ናይ ኮንፈረንስ ሊግ ፋይናል ደገፍቲ ሮማ ክሳብ ናይ ሞት ምፍራሕ ገይሮምሉ ኣው ብድፈጸሙ ጌጋ ማለት ብዓብይ ግን ብዓብይ ኣነ ሓንሳብሲ ኮኔል ካዲ ድግበር ኣርስት ክፍጠር ሰሙን ነታ ክሳብ ከምኡ ትብል ኢኻ ትኾን ምክንያቱ ኮንሲስተንሲ የብሉ ዝብሃል ሎም ስላይት ዝኾነት ምትንኻፍያ ተእምን ኣይኮነትን ኢሎም ፔናልቲ ከልዋትሪ ንጽባሒት ፔናልቲ ክብዋትሪ ናብነት ማለት ሳካ ብእሲ ብሩኖ ፈጸሞ በደልሲ ቀይሕ የውፅእ ዶ ነይሩ ይሕትት ማካሊስተር ናይ ሊቨርፑል ብቀይሕ ዝወፃላ ፍጻሜ ተመሊስካ እንተርኢኻ ኢኻ ወልሓንቲ ንፕሪሚየር ሊግ ደዊኑ ወይ ዘሎ ዘና ጉዳይ ዳንነት ማለት በብዙሕ መንገዲ ትማል ድማ ልክዕ ከም ኩሉ ፀወታ ነዘናይ ኣርሰናል ማንቸስተር ፀወታ ብጊድኡ ናቱ ዝኾነ ብዙሕ ጽልዋታት ርኢና ኣለና ማለት ኣሰካፊ ኣይደኖ ኣብ መወዳእታ ሲ ናብተን ኮምፒውተር ከይወደቁ ይተርፉን እዮም ክውግንዎም ከምዚልካ ኣነ ናብኩም ናብዚ ናይ ጌሚንግ ፀወታ እንዳፀረ ይኸዱ ኣለዉ በቃ ንባዕሉ እኳ እንታይ ትቫር ሲ ጌጋታት ከውሕድ ተባሂሉ ዝተገብረ ናይ ቴክኖሎጂ ሓገዝ ንሱ ዋላ ጌጋ ፍጽም ሓደ ፀወታ ጌጋ ፍጸም ነታ ጋንታ ሶር ትበሃል ሓቲቶም ነይሮም ሓደ ግዜ ንምንታይ ድያኑ ኸ ድሕሪ ፀወታሲ ብዛዕባ ዝሃቦ ውሳኔታት መብርህ ደይሁ መግለፂ ከምቲ ኣሰልጣን ተጻወቱ ይዋዝ ሕተትዎ ደለው ዓምስ ወልቭስ ብተረጋጋሚ በደል ማለት እዩ አይ ቲንክ ክሳብ 10 ነጥብ ዝኸውን ሲኢኖም ብሰንኪ ቫር ብሰንኪ ናይ ዳንነት ፀገም ማለት እዩ ሶ ሓንቲ ነጥቢ ካብ ፕሪሚየር ሊግ ከተውርደካ ትኽእል
حنت كلوس حنت نطور توردات اه لومس كمزي تي انفست تقبر دلو ገንዘብ ኣብ ትኩዕሾ እግሪ ሲ ሙይና ክንጥምቶ ዘለና ማለት ተሓንቲ ጎልስ ዋጋስ ብዙሕ ሶ ክንዱ ዝኣክል ወፍሪ ኣብ ትገብረሉ ዘለካ ግዜስ እቲ ናይ ኣይትርእኒ ኢኻ እኮ ኣይደኖ ሓንሳ ሓሳብ ስለ ብዙሕ ደይ ንካታተሎ እናገለግል እሞ ብፍላይ ላሊጋ ኣነ ይርኤ ከምኡ ዓይነት ከምዚ ኣሰካፊ ዝኾነ ተደጋጋሚ ጌጋታት ኣይርአን ሕጅስ ብፍላይ ሓንሳብ ሲ ከምዚ ናይ ኮራፕሽን ስምዒት እውን ዝፈጥር ኢኻ ትሪኦ ማለት እዩ ሓለፋታት ኣብ ገለገለ ዝግበር ሶ ቅልጡፍ ዝኾነ ፈውሲ ተዘይተገይሩሉ ንኩዕሶ እግሪ ክድውኖ እዩ ብፍላይ ኣብ ዓዲ እንግሊዝ ዘሎ ሜዳ ንፀገም ማለት እዩ ኦኬ ኣብዚኣ ሕጂ ናይ ቫር ዝሃብካያ ኣጋጣሚ ኣነ ማዕረ ክንደይ ደነቐካ ሓቂ ዘረባ ብእምነት ከይተሓተትካስ መሊስካያ ገሪምኒ ፀኒሓ ኣነ ግን ሞር ክትውሰኸላ መብርህ ተደሊኻ እምበር ኣበርክቶ ቫር ብሰፊሑ ኣብርህልና ኢሎም ከዓ بمنت حاونا لك كاليت خالق الله حتى تقول نايزا فار نديا اجس مليس كايا حق زربا قن ابوركتوس ابز فارس بسفحش كتبره لنا ابز ناي لو ما عملتها له ابوركتوس مليس قديري الكايا مليس كايا خاو لا تايو فينجر ذكر ايه حساب زخم صوخلو بزح بدلات اب كعسو اجري تفصيمي انا خاطي كاب امري دي حسس مالتي ናይ ቸልሲን ባርሴሎና ጾታ አይ ዶንት ኖ ተጻዋታይ ኮይን ካፍት ሜዳ ከምኡ ዓይነት ተደጋጋሚ በደል ፍጸመካ እንከሎ ዝኩሬቲ ትዳኛስ ሃዲሙ ተፓሎ ፔናልቲ አነ አልማ ባላክ ጎዮ ከሎ ገለ አይ ዶንት ኖ ከመይ am ስምዒቶም ተቆጻጽሮም ተጻወቱ ዋላ ናይ ባዕቂ ዝገርመካ ሶ ዝኩሉ ፍጸም ዝነበረ ጌጋታ ፍታሕ ንኽርከቦ እያ ቫር ተሓሲቡ ማለት ሶ ቫር ከዓ ንሪኦ ኣለና ኣብ ትርሲ ፆታ መቕታሉ ከይኣክል ናይ ፆታ ቴምፖስ ቅተል ናቱ ሓንሳ ብፍላይ ኣመና እንተ ደኣኒ ከምዚ ርቕቕ ብበለ ኮይኑቲ ጉዳይ ኣዝዩ ብዙሕ ደቃይቕ ይውሰድ ገለ ስለዚ ኣይደኖ ሓንሳብሲ ብኻ ተሪፉ ከምቲ ቀደምና ሲ እሞ ተዓሚፆም ገሌልና ተንኸይድ ኢኻ ትብል በቃ ምክንያቱ كما مثلك السب كجاجن بول تقبل إيها سبي يا مودعتا سبي بكا التكنولوجيا بكا أي تقبلنا سلازي ناب تيزبول عينات ناب كورابشن بخدس الإتاف أمس حلفة صوتار إنا فارسي كي ترعيت حليفة سلازي كي ترعيت بمحلافة أنا يتحتاتي له سوري بتي أفارز نبر دانيا مالتي تاي مالتي سوري نتبي مسلام حنت دانتا ስለዚህ ብናተይ ርኢቶ ሓደ ፍታሕ ክግበረሉ እንተዘይክኢሉ ብሓፂሩስ በቃ ሰብ ዝበሃሉ ተዓልዮምሲ በዓላታ ኮምፒተር ትበሉ ፍርዲ ትበሉ ነገር ተዘይተፈጢሩ ወላ ሓንቲ ለውጢ ዝበሃል ፈጠራ ይከኣለን እኳን ኣመዲሱ ብዙሕ ሕቶታት እዩ ዘለዓል ዘሎ ኦኬ ሓረ ክቡራት ተዓዘብትና ላይክ እንዳገበርኩም ላይክ ሞራል ላይክ انا ابكال حتى ناخن سجر ما كلا جيزه دحاتو كاب كومنت يدم ببلكا دلخو ابوركتونا هافرتس معرخ انده يو عزوز اب قداميتي افتم بيس اوف 11 دبل حتو اغريب الكل حجي كمزي عبر استندي خوين دولاني هافرتس قدام اجنتاي ولا تي زولو كتع امونغو كتريو خلخا ابتم تنتنتي حبيت تنتنتي هافرتسي ارسنال تعوت كساب زهالوت لمنتاي فورميشن تغير بزح غزي صوت زغبرلو زلو ኢሎም ንኣርቴታ ዝከላኸሉ ኣለዉ and ሃቨርትስ ግዜ ክወሃቦ ኣለዎ ዝብሉውን ኣለዉ በቲ ሓደ ወገን ከዓ በፍጹም ነታ ዓመት ዝነበረት ኣርሰናል ሲ ንቅድሚት ዝደፍኣ ሓደ ተፃዋታ ይዘድልያ ነይሩ እምበር ከምዚ ሕጂ ንሪኦ ዘለና ናይ ሃቨርትስ ማዕረቲ ዝልልኽ ኣብ ፅቡቕ ነገርሲ ትጌጋታት ይበዛሓሉ انت تعذبنا ከዓ ኣብዘን ዝሓለፋ ፀወታታት ሲ ሃቨርትስ ምስ ወፅያ ኣርሰናል ክትስዕሪና ያ ማለት እዩ ስለዚ በቲ ባይታ ዘሎ ነገር ኣነ
مشان لك عميق ديسكاشن غيرو هافرتس تي سنو لبونا ناتو مالتي كي تتنكفى كابت صوتا كم زندا ببقرب ني شيء جزين دهابو ويابتي عينت صوتاتا قلل عبد بلد صوتاتا جزين دهابا نتحدش بايزوي نحط وهيبو لو تحدش نسو صوري قصر 10 تتصاوتاي مسار ما اوديغارد دلوا سلازي كلتا قصر 10 تتصاوت غير تصاوت يفتن دلو بلك تي ارتيتا حسبو له حساب انت زتكبر نهافرتس عقمي تكنيكالي بزح نغرو مالتي حدا خاطي هافرتس استمرصلو سي خاطي زسمعكو مالتي تنتنا تي قمت سلازلو تناي لعل كعسوتات عب معوات سي قدخلو ابون حق زربا زرع ነገር አለ ማለት ነው ነው በለ ዝርአ ነገር አለ ግን ኣብቲ ዝሓለፈ ዓመት ቻካ ዝነበሮ አበርክቶ ክትርእን ከለኻ ግን ይውሕድ ማለት ስለዚ ሃቨርትስ አርቴታ ሓስቦ ዘሎ ሃቨርትስ እንተዳመጪ ብርግጽ አገዳሲ ክኸውን አርሰናል ማዕከና ዜና ዓዲ እንግሊዝ ግን ክሳብ ክንድኡ ማሲ ክሳብ ናብኡ ድበጽሕ የጽንሖ ኦዴን ወይናይና ማባየር ኮ ካብ ጠፈር የማውሪዶሞ ብነቀፌታ ማለት ነው ስለዚ ኮሙ እጫ ከይጋጥሞ የሰክት እንታይ ግን ከምዚ ተስተዋህቦ ዋጋ ማለት ነው ተስተዋህቦ ዋጋ ናብነት ዛ ጾታ ምስ ማንቸስተር እንተ ስዕረት ተደጋጥም ወይ ነጥብ ተጥፍ ነይር አርሰናል መቸም ካብኡ ዝገደደ ነቀፌታ ንአርቴታ ንሃቨርትስ ምኾነ ነይር ማለት እጂ كندوز اكل 67 مليون هيكا لمصخايو تصواتاي جي لومي احنا لميدنا عندنا 7 مليون 8 مليون 9 مليون قال خنبل كلنا قلتي تخبدوتو مالتي كندو وفر غيركا حدا استخلكايو عبي كامبانسي او تقاصيلو حضر كله ايزي كونل مالتي جي ولا كان هكتر إنا يكون أنتوني تايكوين يسجع حجي جزيرين بوتان هبورو لنتيلكا تيقود قبورو وفرسي تغاقي مبان مش حقمسي حتى كان كندوز آكل دنزو أمسو لاي زي نبروجكتي أب كمز درجة خبصحو ينكا دمسخايو تتصاوتاي كبيدي مالتي أفرتسكا تا عند حطون تا كاب تشلس خمس انكولو بصمق زمان عبركتو حتشل سلازي مص ገና ከይመጽፎለ ጀሚር ተናቀፈታ ስለዚህ ታታርባ ተስሓታ ኩዕሶን ዓን ናይ በሐቂ ከምዚ ዓቅሙ ወኪድ ወይ ኮነስ እንት ሓሳብ ክንደይ ናይ ሶሻል ሚዲያ ጸጥ ግን ከቢድዎ ከም ዘሎ ዘሪ ሶ ታበርክቱ ታርቴታ ሓስቦ ደሎ አነ ምናልባት ተገዳስ ከሆነ ከዲ ስጋብ ሕጂ ግን እንደት ተከሳሩ ይበዝሕ ደሎ اوكي حراي ناب تقتل كومنتي ببزحيد وحيزو زلو كبرات تلتنا خاب تعمينا نمسجن نخمز حتتات اب قصالون كم وقت سدلنا يمحصنكم مالتي حراي بامنت با نفتا تقتل حتر ما بحق دي ممصا جسس اب قداميتي بيس اوف 11 حيال كتكون نممصا انتايو عينت لوط اينا خنصبي إليكا ما جوس من ساسي أبدا أفتا بيس أوف 11 انتايو مثل حجي بزلو عينك تصاوت أنا أرسنال بلك جيسوس كابتن نتخالقتي عرفت زي هبو أتقعتي تيشرتو ممزقات رايدي كونسي ولا تمالي تغير مساعات وانتر إناسي حدا 1 to 1 كعشو دارغا بصح زي يزعوت بالعلز مصاكو عساسو تقد حسكا كنترول ديركا تغلبيتكا امخاد ما فلي بقعد دلو تصاوتاي سو تي منالبات نعي انا زرعين حجي ناي ابز حلفه صوتاتات زرعنا شتون اي مزداب مارتينيل ساكان زرعنا صقمسي منالبات ناي جوسس منصع يفتحدو يبلي እንታይ ማለት እዩ ንሱ ዝፈጥሮ ሃጓፋት ማለት ትክልተ ሓደ ክልተ ተጻወቲ ዘጉጅሎ
بتكنيكا بنات وق او تكنيك زوجدلو نبعلو بفلاي مس مارتينيلي ابو روتيشن جوبي يوصي نسال اوص جيسوس مو مارتينيلي وشت اتو نيكيتاون كمزي قليل تصاوتا يكون ابتي ابركتو مالتي ካብ ኒኬታ ዝሓይሽ ኣበርክቶ ከም ዝህልዎ ርጉፅ ግን እስከ ኣርሰናል ሲ ዛዘላቲ ሃላንድ ወይን ሃላንድ ዝመስል ኣጥቃይ ኮፍ ነብለላ ቅድሚ እንታይ ዓይነት ውፅኢታዊ ጋንታ ምኳኑ ስለዚ ነዚ ሕቶ ዝግን ትናው ንዓይድ ምልስ ተፃዋታ ኣይኮነን ጀሱስ ማለት እዩ ስለዚ ትፀንሐ ብፍላይ ናይ ሳካን ማርቲኔሊ ሸቶ ናይ ምስጋብ ድኻም ፈትሖ ከውን ምክንያቱ እቲ ሓፈሻዊ ዋላ ብሓሚ ዝረኣናዮ ወይ ብጣዕሚ ዝተዓዘብናዮ ሲ ሸቶታት ዘርግሐ ኣለዎ ኣርሰናል ኦዲጋርድ ሳካ ማርቲኔሊ ብምሉኦም ተዋም ቅድሚት ዘለዉ ሲ ሸቶታት እንዳመዝገቡ ክመፅእ ኢና ምናልባት ፈትሐ ከውን ዳ እምበር ነታ ብልስቲ ጋንታ ንሲቲ ክትወድቕ ወይ ክትወዳደር ኣብ ቻምፒየንስ ሊግ ስጋብቲ ዝለዓለ ደረጃ ክትበፅሕ ትኽእል ጋንታ ንምስራሕ ግን ገና ካብ ጁሰስ ዝበልፅ ኣጥቃሓይ ከድልዮ ኦኬ ካልእ ሕቶ ድማ መፅያላ ቅሳነ ዳዊት ብሓቂ ጁሰስ ማዕረ ክንደይ እዩ ሓይሊ ክህባ ኣብ ምንታይ ናይታ ጋንታ እንታይ ለው ፀወታ ክህብ እዩ ፅልዋ ክህብ እዩ ማዕረ ክንደይ ፅልዋ ክህብ እዩ ታ ጋንታ እንት ዝበልና ያሰማሕ ወይ ዛ ደጊሞ ማለት ካልእ እዛ ፐርፎርማንስ ሒዝዋ ዘሎ እዛ ቤስት ኦፍ 11 ንቐፃሊ ክጥቀመላ ዲ ኣርቴታ ከማ ትብል ከዓ ሰይዶም ያሎ በዚያ ሰምዕ ነይረ ናይ ኪን ናይ ኣብ ምስ ዋልኮት ኮይኖም ሲ ኪንን ዋልኮትን ሲ የቅርቡ ነይሮም ብዛዕባ ዝነበረ ፀወታ ማለት እዩ እንታይ ኢሉ 36 ዓይነት ፎርማሲዮናታት ተጠቂሙ ኣርቴታ ኢሎሞስ 36 ዓይነት ኣሎ ድዩ እዚ ሰኢልካ ንኩዕሶ እግር ምክባድ እዩ ሕጂ አይ ቲንክ ኣነ በቃ ኣርቴታ ከምዚ ኦቨር ቲንኪንግ ዘብዝሕ ደሎ ኮይኑ ስምዓኒ በቃ ታታ ናይ ጓርዲዮላ ሕማምሲ ሒዝዋ ይመሲ ጓርዲዮላ 6 ዓመት ያ ቻምፒየንስ ሊግ ከሊኣቶ ዛ ሕማም ዚኣ ማለት እዩ ሓንሳብ ሲ ከምዚ ቶም ተፃወትስ ሮቦት ኣይኮኑ በቃ ከምዚ ማለት ከም ዳማ ከምዚ እንዳገበርካ ከተፃውቶም ሲ ኣይኮንካን ፍሪደም ትቦም ኣብቲ ትህቦም ስትራቴጂ ግን ኣብ ፀወታ ድማ ነብሶም ክገድፎም ክትክእል ኣለካ እንታይ ኢሎም ሓቲቶሞ ነይሮም ምንታይ ኢኻ ዝተፈላለየ ፎርማሲዮን ትጥቀም ዘለካ ምስ በልዎስ እንታይ ኢሉ ነፍሲ ወከፍ ፀወታስ ናቱ ሂስትሪ ኣለዎ ኣነ ካብ ገዛይ ናብ ስራሕ ወይ ካብ ስራሕ ናብ ገዛ ማኪና ብዝኸደሉ ግዜ ሲ ኣበየናይ ሰዓት ኣየናይ ኤግዚት ትጥቀምሲ ይፈላለ እዩ ሓቀይዶ كحجزني سما تي كونتات نايت ترافيك دار اخو يزن قساقس زعينوت اللي تحسب رديكا سلازي تي انا وانت تصوتا تي عينت صوتا اندانبكو ايكونن دو ام نفس وقت صوتاس اب حدا صوتا كمانسي بزح عينت تاكتكس كتقامي لا شيء سلازي ولا حنتي جارنت دي بلو ناي ارتيتا مالتي نيكست صوتا انت كتقامي اينفلتني اوكي صبو ምናልባት ዛናይት ማል ጾታስ ናይ ባዕቅ ድዩ ማጋለስ ናቦቱ ክመልሶ ደልዩ ጌርዋ ፓርት ኢንጁሪ ኮይኑ ይባላል ወይስ ንሱ ይገድድዎ ወንኮ እርግጠኛታት አይኮና ከምዚ ያ ሓደ ነገር አለ ቲ ናይ ቴቸንኮ ምህላው ናይ ማጋለስ ናይ ቴቸንኮን ቲ ምህላው ይተኣሳሰር እንታይ ማለት ቴቸንኮን ውሽጥና አተወስለ ድጻወት ማጋለስ ካናኡ እንዳወፀ ትክክል ናይ ምክልኻል ስራሕ ይሰርሕ ማለት ብፍላይ ከዓ ፀጋም እግር ድጻወት ናይ ማእከል ተኸላኸላይ ስለ ዝኾነ ኣብቲ ቦታ ኮይኑ ስጋት ፀቅ እንዳኸደ ከላኸል ኣቅም ኣለዎ ከምታ ቀዳማይ ዝነበረታ እንተዳኒ ምሳሊባ ቤን ዋይትን ክገብሮም ትኽእል ክልቲኦም የማን ተኸላኸልቲ እዮም የማን እግሮም እዮም ዝጥቀሙ
ስለዚ ናብቲ ፀጋም ውፅኢልካ ምክልኻል ድኽመት ክህልዎም ግድን እዩ ማለት እዩ ብጀካ ማጋንስታ የብሉ ፀጋም ብፃወት ናይ ማእከል ዋላ ኪወር ንባዕሉ የማን ፀዋታ እዩ ማለት ስለዚ እሱ ታክቲካሊ ቴቸንኮ ዘይምህላው እዩ ዘብለካ ነገር ኣሎ ግን ነፍስ ወከፍ ፀዋታ ድማ እቲ ሓደ ኩሉ ተፃዋታይ ድልው ክኸውን ዝደል ዘሎ ኮይኑ ይስማዓኒ ኩሉ እቲ ኣብቲ ስኳድ ዘሎ ተፃዋታይ ድልው ክኸውን ኣለዎ ግን እዚ ከዓ ዋጋ ከፍሎ ከዓ ክእሊ ማለት እዩ ስለዚ ንዓይ ጋረንቲ የለን ኦኬ በቃ ኣብናይ ኣርሰናል ሓደ ብሓደ ኢና ሕቶታት ዳርጋ ድዘንበካ ደሎ ማለት እዩ ሕጂ ድማ ኣብ ናይ ዴክላን ራይስ ናይ ብሓቂ ስራሕ ጀሚሩ ዶ ኢልካ ተሓስብ ማለት ምስቲ ደውፅኡሉ ዋጋ ኣነፃፂርካ ማለት እዩ ሕጂስ ኣብዚኣኻ መብረኽ ትበና ኣጋጣሚ ትማሊ ዳርኣና ኮልና ኣብዚ ጀምዓ ዳርኣና ኮለና ሲ ታጎል ካሸቶ ምስ ተመዝገበት ሲ እንታይ ኢለዮም ፍሉጥ ሕጂ ማዕከና ዜና ነዚ ክገብር ስለ ዝኽእል እዩ ዝዋጋ ዝተኸፊልዎ ከም ዝብሉ ሲ ፍሉጥ ኢለዮም ተባሂሉ ከዓ ማለት ሕጂ እቲ ማዕከናት ዜና ክውድሰካን ክርምሰካን ብዙሕ ፍልል የብሉ ሕጂ ዴክላን ራይስ ብልክዕ ከምዚ ተፀኒዑ ድመፀ ተፃዋታ እዩ ሰምዖ ነይረ ዴክላን ራይስ ከምፅኦም ከሎ ኣርቴታ ብዙሓት ጋንታታት እየን ደልየን ስፔሻል ርሑቕ ከይከድና ዩናይትድ ኦኬ ከም ሲሪየስ ኣይኮነን ኸውን ግን ዩናይትድ ደልየሞ ነይረን ብፍላይ ግን ሲቲን ባየር ሙኒክን ግን ሲሪየስሊ እዮም ደልየሞ ንምንታይ ንኣርሰናል መሪፅዋ እንተደኣ ኢልካኒ ኣርቴታ ልክዕ ከምዚ ንሓደ ትካል ምሽ ማናጀሩ ክትከውን ወይ ድማ ወይ ሓደ ትካል ከተውፅእ ሲ ውጥን ስራሕ ተዳሉ ፕሮፖዛል ተዳሉ ልክዕ ከምኡ ዓይነት ፕሮፖዛል ንራይስ ኣዳልዩ ፕሬዘንቴሽን ይገይርሉ እዛ ናይ ሃቨርትስ ጉዳይ ንባዕላ ሲ ምስ ራይስ እያ ትተኣሳሰር ራይስ ክመፅእ ሲ ኣቐዲሙ እዩ ንሃቨርትስ ኣምፅዎ ንሃቨርትስ ከምፅእ ከሎ ራይስ ከም ዝመፅእ እርግፀኛ ስለዝኾነ እዩ ምፅዎ ስለዚ ናይ ራይስ ምምፃእ ኣብ ኣርሰናል ከምዚ ሱቕ ኢሉ እተገብረ ወፍሪ ይኮነ ብዝግባእ እዩ ተገይሩ ምናልባት እቲ ዋጋቲ ብዓብዪ ተጋኒኑ ስለ ዘሎ እቲ ዋጋታት ንዓይ ክሳብ ክንድኡ ንምንታይ ተኸፊልዎ ብሩህ ኣይኮነን ግን ፅኒሕ ኢልካ ንበዓል ነቶም ድሕሪኡ ዝመፁ ዘለው ተፃወቲ ምስ ረኣኻ ኢኻ ከምዚ ልሙድ ወሲድናዮ እምበር እቲ ዋጋ ይከብድ እዩ ዋላ ከም ተፃዋታይ ንዕኡስ ቀሊል ነገር ኣይኮነን ግን ዴክላን ራይስ ግን ኣርሰናል ነዊሕ ዝጠመተ ኪኖዚ ፅባሕ ምሽ ከምዚ ካፒተን ኮይኑ ነታ ጋንታ እውን ክሳብ ክመርሕ ዝኽእል ተፃዋታይ ኮይኑ ተሓሲብሉ ዝመፀ ምዃኑ ርዱእ ነገር እዩ ታሸቶ ደመዝገባ ኣብ 96 ደቂቕ ምስ ተረኽበት ኦፖርቹኒቲ ኣብ ኣፍ ልቡ ዕሪፉ ርግኣት ማለት ሳካኮ ኣብ ሓንቲ ግዜ እኳ ፅሬት ዕድል እኳ ይጥፍዩ እንታይ ከምዝታይ ዝብሎ ሞኒስተር ሜንታሊቲ ዝብሎ ላይክ ዘርካ እቲ እንታይ ብዙሓት ኢሎም ገልፅዎ ነይሮም ናይ ዓብዪ ጌም ተፃዋታ እዩ ስለዚ ኣነ ናይ ዴክላን ራይስ ሓደ ካብቲ ዝድነቐሉ ነገር እንታይ ኮንሲስተንስ ኣሎ ነፍሲ ወከፍ ፀወታ ድልው ምኳን ብዙሕ ኢንጁሪ ኣይትሪእሉን ኢኻ ሓይሊ ሓደ ካብቲ ንኣርሰናል ዝጎድሎም ዝነበረ ሲ ይገልፅዎ ነይሮም ብፍላይ ተፃዋቲ ናይ ማንቸስተር ሓደ ግዜ መን እዩ ከምኡ ኢሉ ገሊፁ ኣይ ቲንክ ኤቭራ እንታይ ኢሉ ሲ ዋላ ሰላም ክትብሎም ከለኻ ሲ የዳዎምስ ናይ ሰቁት ኣይኮነን ገለ ኢሉ ከምዚ ጆክ ሰሪሑ ነይሩ ሓደ ግዜ እንታይ ግን ብሓፈሽኡ ግን ፀወትኦም ጀስት ኣብቲ ቴክኒክ ዝተመርኮሰ ደኣ እምበር ኣብ ሓይሊ ዝተመርኮሰ ናይ ክፃወቱ ዝኽእሉ ተፃወቲ ብዙሕ ኣይግዝኡን እዮም ነይሮም ብፍላይ በቲ ናይ ቬንገር ግዜ ድሕርታ ናይ 2003 2004 ዓብ ታሪክ ዝሰርሐት ጋንታ ሲ ብድሕሪኡ ኣብ ዝመፁ
فابريغاس روزيسكي ترينا يمسي كلهم أتوم زموت نبر تصاوتسي أب حيلي تمركز ليكون تكنيك تمركز أمجن عدم بلي تصوت هذه كوم أو أيقونة ذات سواي كا زغونة إشتغال تا أرسنال كتبدها تخل ميرا بتساعد هنا فيزيكالي نتوم تصاوت ولا تكنيكال دابل تصوم كله فيزيكالي راف ندا جبور جلنت نتوم تصاوت كومفورت خم ليش معهم تي حقا تصوتهم كم ليك تصوتوا قبرهم يرى نزجن بلكع أرتيتا زتردو خويني تسمعني ولا توم تصاوت المصر لون ترينا فيزيكالي قموتهم بتعني ناتي نازي بريمير ليج تشالنج زبده عينت تصاوتي زكب دولار عايش تما حدا خاطر نزي خملس دمص تصاوت يكون يسمعني سو بتزلو واقع مالسي هدو خملس ዝኽእል ተፃዋታ እዩ ኦኬ ብጣዕሚ እየ ደመስግነካ ብእምነት ሎማዓንቲ ንኸባቢ 51 ሚኒት ድኾን መብርሂ ይብካና ብልቢ የመስግነካ ብሽመይን ብሽም ተዓዘብቲ ሲነማ ሰመረን ክቡራት ተኸታተልትና ድማ ናይ ሎማዓንቲ ዝነበረ ወግዒ ስፖርትና ኣብዚ ዝሓለፈ ቀዳም ሰንበትን ኣብዚ ዛዚምና ኣለና ኣብ ዝመፅእ ሓሙስ ድማ ንድመፅእ ደሎ ቀዳመ ሰንበት ዘሎ ፀወታታት እኳ የለን ግን ናይ ሃገራት ኣሎ ድኾነ ብዛዕባ ዘሎ ናይ ቻምፒየንስ ሊግ ክንዘራረብ ኢና ፅቡቅ ብዛዕባ እተን ናይ ቻምፒየንስ ሊግ ዘለኩም ሕቶ ወይ ርእቶ ኣብ ኮመንት ግደፉልና ብዛዕባኡ ከዓ ክነሓቶ ኢና ንብእምነት ሓውና ማለት እዩ ብዝተረፈ ላይክ ኮመንት ከዓ ኣይተውሕዱልና ኢኹም ሞራል እሱ እዩ ቀንዲ ሞራልና ላይክ እዩ በቃ ክንዲዚ ትድግፉና ከም ዘለኹም መግለፂ እዩ ማለት እዩ ኣነ እሳ ክብለኩም ጥራይ ኣደሊ ኣይ ኖው ትገብሩ ምዃንኩም ግን ቁርብ ሞቲቬሽን የድልየና እዩ ሓራይ ብእምነት ቴንክ ዩ በል ቴንክ ዩ ሰሰናይ ቻው ክቡራት ዓዘብቲ ይቐኒልና